በስመ አብ ወወልድ ወመንፈስ ቅዱስ አሐድ አምላክ አሜን። ሰላም ሰላም ከመይ ኣለኹም ክቡራት ስድራ ልዑል እግዚአብሔር ኣሕዋተይ ኣነ ድሕና እየ እግዚአብሔር መስገን ንስኻትኩም ድማ ሰላም ክትኮኑ ናይ ኩሉ ግዜ ተስፋ እዩ። ክሳብ ሕዚ ኣብ ጎነይ ኮንኩም ኣይዞኺ በርቲዕ እናበልኩም ዘበረታትዕኹምኒ ኣዝየ ዘመስግን ድሕሪ ሕጂ ድማ ንኽተበረታትዑንን ርእይቶኹም ንኽፅሕፉለይ ተስፋ ይገብር። ላይክ ሸር ሳብስክራይብ እናገበርኩም መበረታትዕኹም ኣይፈለየን እናበልኩ ንወኒ ይረክብ ህይወተ ዘለዓለም ኣብ ዮሃንስ ወንጌል ምዕራፍ 5 ቁጥሪ 24 ዘለዎ ሃይለ ቃል መልእክቲ ጌርና እግዚአብሔር ቃል ክንነጋገር ኢና ማለት እዩ። ስለዚ ኣነ ዝናገረሉ አንደበት ንስኻትኩም ደግሞ ትሰምዕሉ እዝነ ህሊና ሰብኣይ ዝኾነ ልቦና ክበና ንእግዚአብሔር ኣምላክ ቅዱስ ፈቃዱ ይኹነና። አማን አማን እብለክሙ ዘይሰምዕ ቃልየ ወይአምን በዘፈነወኒ ይረክብ ህይወተ ዘለዓለም። ብሓቂ ብሓቂ እብለኩም ኣለኹ ብኣይ ብናተይ ቃል ዝኣምን ብቱ ዝለኣኸኒ ዝኣምን ናይ ዘለዓለም ህይወት ክረክብ እዩ ኣብ ዝብል ሃይለ ቃል ኢና ክንነጋገር ማለት እዩ። እግዚአብሔር ኣምላክ ምሁርና ጥበቡ ይግለፀልና። ብሓቂ እብለክም ኣለኹ እቲ ናተይ ቃል ዝሰምዕ ሰሚዑ ደሞ ዝኣምን ካብኡ ሓሊፉ ደግሞ በዘፈነወኒ ወይኣምን በዘፈነወኒ ይረክብ ህይወተ ዘለዓለም። በቲ ዝለኣኸኒ ንዓይ ብዝለኣኸኒ ደግሞ ዝኣምን እንተኾይኑ ናይ ዘለዓለም ህይወት ይረክብ ይብለና ማለት እዩ። እዚ ቃል እዚ ዝፀሓፎ ዮሃንስ ወንጌል እዩ። ካብቶም 4 ወንጌላውያን ዮሃንስ እዩ። እቲ ዝተናገሩ እቲ ቃሉ ዝተናገረ ደግሞ ጎይታና መድሓኒትና ኢየሱስ ክርስቶስ እዩ ማለት እዩ። ስለዚ ግን ብሓቂ እብለክም ኣለኹ ናተይ ቃል ዝሰምዕ ናይ እግዚአብሔር ቃል ዝሰምዕ ናይ እግዚአብሔር ቃል ዘዳምፅ ናይ እግዚአብሔር ቃል ኣብ ህይወቱ ዘነብር ወይኣምን በዘፈነወኒ ብተኣለዓይ ዝለኣኸን እውን ዝኣምን ናይ ዘለዓለም ህይወት ይረክብ ይብለና ማለት እዩ። እዚ ቃል እዚ ንምንታይ የምፅእዎ እንድሕር ኢልና ብናይ እግዚአብሔር ኣብ ነብኡ ከኸብር እንከሎ እግዚአብሔር ኣብ ኣቦኡ ምዃኑ ብዘይ እግዚአብሔር ኣብ ወልድ ዝኾነ ይኹን ስራሕ ክሰርሕ ከም ዘይኽእል ምክንያቱ ኣብና ወልድ ሓደ ስለ ዝኾኑ ማለት እዩ። ስለዚ ግን ናተይ ቃል ሰሚዑ ካብኡ ግን ብቲ ዝኣይ ዝለኣኸኒ ኣብዚ ምክንያቱ ኢየሱስ ክርስቶስ መድሓኒና ኢየሱስ ክርስቶስ ካብ እግዚአብሔር ኣብ ናብ ምድሪ ተላኢኹ ካብ ድንግል ማርያም ካብ ስጋ ስጋ ካብ ነብሳ ነብሲ ኣልዕሉ ሰብ ኮይኑ ማለት እዩ። ስለዚ ግን ኣይሁዳውያን ኣሽዑ ግዜ ኣነ ከዓብ ዝተለኣኹ እየ ኣብ ይልእኹኒ ኣብ ዝገብሮ ደግሞ ኣነ ክገብር እየ ኣብ ዝፈጽሞ ደግሞ ኣነ ክፍጽም እየ ኢሉ ይናገሮም ነይሩ ማለት እዩ። ስለዚ ግን እግዚአብሔር ወልድ ንእግዚአብሔር ኣብ ክምስክር እግዚአብሔር ኣብ እግዚአብሔር ወልድ ከም ዘሎ እግዚአብሔር ወልድ ደግሞ እግዚአብሔር ኣብ ከም ዘሎ ንክምስክር ናብዚ ምድሪ ትወርድ እንከሎ እዩ ማለት እዩ። ምክንያቱ እንታይ ይብል ልዕሊልና እስመ ኣብ ያፈቅር ወልዶ ይብል ኣብ ንወዱ ንኢየሱስ ክርስቶስ ይፈትዮ ይብለና። ወኩሎ ያርአዮ ዘውእቱ ይገብር ገዲም ሁሉ ነገር እግዚአብሔር ኣብ ዝገብሮ እግዚአብሔር ወልድ እውን ዝገብሮ ወዘይ ኣብ እንዲ ያርአዮ ግብረ ከመ አንቱም ታንከሩ ገዲም እግዚአብሔር ኣብ ዝገብሮ እግዚአብሔር ወልድ እውን ይገብሮ እዩ ይብል። ምክንያቱ እዚ ካብዚ ዝዓቢ እውን ይገብር እዩ። ምክንያቱ እግዚአብሔር ኣብ ዘይረአ እዩ እግዚአብሔር መንፈስ ቅዱስ እውን ይረአ ወልድ ግን ብስጋ ዝግለእ ተገሊጹ እግዚአብሔር ናይ እግዚአብሔር ኣብ ዝገብሮ ስለ ዝገብር ዘሎ ነገር ግን ንዓይ ተኣምን ተለኹም ንዓብና ንመንፈስ ቅዱስ እውን ተኣምኑ ከም ዝግበአና ክንኣምን ከም ዝግበአና እዩ ዘርእየና ማለት እዩ። ስለዚ እግዚአብሔር ኣብ ዝገብሮ እግዚአብሔር ወልድ እውን ካብኡ ዝዓበየ ይገብር እዩ። ምክንያቱ ከመ አንቱም ታንክሩ ምክንያቱ ንስኻትኩም ንክተኣምኑ ንክተደንቁ
ንእግዚአብሔር ተኣምር እግዚአብሔር ዝገበሮ እግዚአብሔር ወልድ ዝገበሮ ንክነግርም ጥራሕ እንተይኮነ እቲ ዝገብሮ ተኣምር ርኢና ሰሚዕና ንክንኣምን ጥራሕ እዩ እምበር ንክንግረም ንክንድነቕ ጥራሕ ኣይኮነን ማለት እዩ። ስለዚ እዚ እውን እዚ ዝገብሮ ዘሎ እንታይ ይብል ካብኡ ወሪዱ ወከመ አብ ያነስኦሙ ለምውታን ወየሃይዎሙ ከማሁ ወልድኒ ለዘፈቀደ ያህዩ ይብል። እግዚአብሔር አብ ነቶም ምውታን ከም ዘልዕል ኩሉ አልዒሉ ደሞ ከም ዘድሕነም ኩሉ ምክንያቱ እግዚአብሔር አብ ከልዕል እንከሎ እግዚአብሔር ወልድ ቃል ገይሩ እግዚአብሔር መንፈስ ቅዱስ እውን እስትንፋሱ ገይሩ እዩ ማለት እዩ። ስለዚ ዘይነፃፀሉ ሓደ እዮም ማለት እዩ። ስለዚ ግን ንምንታይ እዩ ንእግዚአብሔር ንዓይ ዝፈነወኒ ወይ ደግሞ ንዓይ ዝለኣኸኒ ብኡ ዝኣምን ናይ ዘለኣለም ሂወት ክረክብ እዩ ዝብል ዘሎ ንምንታይ እዩ ከዕብዮ እንከሎ ምክንያቱ ንሕና እውን ኣነ ንእስ ኣነ እስኻ ክበር ክንብል ከም ዝግበአና እዩ ዘርእየና ማለት እዩ። ስለዚ ግን ኣብ እቶም ምውታን ኣልዒሉ ከድሕኖም ከሎ ካብ ምውታን ኣልዒሉ ከድሕኖም ከሎ ከማሁ ወልድኒ ለዘፈቀደ ያህዩ ይብል። ወልድ ደግሞ ነቲ ዝደለየ ከድሐን ዝደለየ ከኣምን ዝደለየ ክነብር ዝደለየ ርእሰ መንግስተ ሰማያት ንዝደለየ ሰብ ደግሞ እግዚአብሔር ወልድ እውን የድሕኖ ማለት እዩ ይቅበሎ እቲ መንገዲ ደግሞ የርእዮ ይብለና። እስመ አብሰ ይኩንን ወኢመነሂ ይብል ገዲም ኣብ ገዲም ኣይኩንን ኣይፈርዲ ይብለና። ምክንያቱ ኣብ ብስጋ ይረአን ዘሎ ወልድ ግን ኣብዚ ካብ ድንግል ማርያም ስጋ ብዘልዕሉ ሰብ ኮይኑ ይረአሎ ማለት እዩ። ስለዚ ኣይኩንኒ ማለት ስለዘይረአይ እምበር ኣይኩንኒ ማለት እዩ። ኣይኩንኒ ማለት ኣይኮነን። ምክንያቱ ወልድ ትኩን እንተሎ ወልድ ክፈርድ ከሎ እግዚአብሔር ወልድ ክፈርድ እንከሎ ቃሉ ባዕሉ ኮይኑ ልቡ ደግሞ አብ ገይሩ እስትንፋስ ደግሞ መንፈስ ቅዱስ ገይሩ እዩ ማለት። ስለዚ ግን አብ ግን ብስጋ ስለዘይረአሎ ንወዱ ነቲ ዝፈቱ ወዱ ስለዝለኣኾ ኣይኩንኒ ኣይፈርዲ ይብለና። አላ ኩሎ ኩነኒሁ ኣፈይዶ ወልዱ ይብል። ምክንያቱ እቲ ፍርዱ ደግሞ እቲ ኩሉ ነገር ንወዱ ንዝፈቱ ወዱ አረኪብዎ እዩ ይብለና ማለት እዩ። ስለዚ ንምንታይ እዩ ከምኡ ኢሉ እንድሕር ኢልና ኣብ ንወዱ ንዝፈቱ ወዱ አረኪብዎ ወይ ደግሞ ንክኩንን ንክፈርድ ገይርዎ ንከምህር ገይርዎ ኩሉ ነገር ንክቀበል ገይርዎ ዘሎ ንምንታይ እዩ እንድሕር ኢልና ከመ ኩሉ ሰብ ያከብርዎ ለወልድ ኩሉ ሰብ ንወልድ ምእንታን ከኽብሮ። ምክንያቱ እግዚአብሔር አብ ኣምላኽ ምዃኑ ይኣምን ነይሩ እቲ ሰብ ኣሽዑ ግዜ እግዚአብሔር ወልድ ግን ብስጋ ስለዝረአሎ ኣምላኽ ይኮነ ንዝብሉ ንዝፈርዱ ኣምላክ ይኮነ ሰብ እዩ ንዝብሉ ንኣቶም ምእንታን ምክንያቱ ኣነ እንድሕር ሰብ ኮይነ ኣነ ዝገብሮ ግብሪ እንታይ እዩ ኣነ ዝሰርሖ ስራሕ እንታይ እዩ ድውያን ትፈወስን ከለው ምክንያቱ እቲ ሰብ ዘይገብሮ እዩ ዝገብሮ ዘለኹ። ስለዚ ግን እንታይ እዩ ዘርእየና ውዚ ዝገብሮ ዘሎ ናይ ኣምላክ ምዃኑ ናይ ሰማያዊ ምዃኑ ሰብ ዘይገብሮ ምዃኑ። ምክንያቱ እግዚአብሔር ወልድ ተፈወስ እንድሕር ኢልና ደሓን እንድሕር ኢልዎ ብቃሉ ኩሉ ግዜ ይድሕን ማለት እዩ። ምክንያቱ እንታይ እዚ ኣምላኽ ምዃኑ እዩ ዘርእየካ ማለት እዩ። ኣብቶም ካልኦት ቅዱሳን እንድሕር ርኢና ብነቢያት ደረጃ እንድሕር ርኢና ብሃዋርያት ደረጃ እንድሕር ርኢና ግን ብስመ አብ ብስመ ወልድ ብስመ መንፈስ ቅዱስ እቶም ጋኔን ዝሓዞም እውን እቶም ክፍወሱ ዝግብኦም እውን ብናይ እግዚአብሔር ስም እናፀውዑ እዮም ዘድሕንዎም ማለት እዩ። እግዚአብሔር ወልድ ግን እግዚአብሔር አብ ብዝሃቦ ፍርዲ ወይ ደግሞ ብዝሃቦ ስልጣን እሱ ዝተናገሮ ኩሉ ብሓደ ግዜ ይኸውን። እዚ እንታይ እዩ እንድሕር ኢልና ናይ ኣምላክ ቃል ምዃኑ እዩ ዘርእየና ማለት እዩ። ስለዚ እዚ ዝህቦ ዘሎ እቲ ስልጣን ዝህቦ ዘሎ እግዚአብሔር ኣብ ንዝፈትዎ ወዱ ንወልድ ዝህቦ ዘሎ ሰብ ንከኽብሮ ኣኽቢሩ ደግሞ እቲ ሰብ ደግሞ ብኡ ድሒኑ ናይ ሂወት ዘለኣለም ርስቲ ምእንታን ክወርስ እግዚአብሔር አብ ንወዱ በከመ ያከብርዎ ለአብ ንአብ ከም ዘኽብርዎ ኩሉ ንወልድ እውን እንከኽብርዎ እግዚአብሔር አብ ኣምላኽ ከም ዝብሉ ኩሉ እግዚአብሔር ወልድ እውን ኣምላኽ ምዃኑ እግዚአብሔር ወልድ እውን ካብ እግዚአብሔር አብ ዝተለኣኸ ምዃኑ ምእንታን ክነኽብሮ ምእንታን ክንኣምን ምእንታን ብኡ ኣሚና ሂወት ክንወርስ ዘለዓለማዊ ዝኾነ ደስታ ሰላማዊ ዝኾነ መናውሮ ምእንታን ክንነብር እግዚአብሔር አብ ንወልዱ ፈኒብዎ ልኢኽዎ ምእንታን ሰብ
ምእንታን ሰብ ክንድሕን ምእንታን ሰብ ናይ እግዚአብሔር መንፈስ ቅዱስ መንገዲ ምእንታን ክንርኢ ሰብ ናይ ህይወት መንገዲ ምእንታን ክርኢ ሰብ ሰላማዊ ብዝኾነ ደስታ ብዝኾነ መናውሮ ምእንታን ክነብር እቲ ኣብ እግዚአብሔር ኣብ ነቲ ዝፈትዎ ወዱ ናብዚ ምድሪ እዚ ልኢኽዎ ማለት እዩ ምክንያቱ እዚ እውን ንላኣኸ ምክንያት እንታይ እዩ እቲ ኣብ ዝገብሮ ወልዲ እውን ክገብሮ ምእንታን ማለት እዩ ስለዚ ወዘሰ እያክብሮ ለወልድ እያክብሮ ለአብ ዘፈነወ ገሪም ድሕር ለወልድ ዘየኽብር እቲ ዝለኣኾ ንመንፈስ ንአብ እውን እግዚአብሔር ኣብ እውን የኽብር ይብለና ማለት እዩ ምክንያቱ እንታይ እዩ እግዚአብሔር ኣብ እንድሕር ዘየኽብርና እግዚአብሔር ወልድ እንድሕር ዘየኽብርና እግዚአብሔር ኣብ እውን ኣይነኽብረልና እግዚአብሔር መንፈስ ቅዱስ እውን ክኸብር ይኽእል ማለት እዩ ምክንያቱ ኣብ እንድሕር ነልዕል ኮይና ወልድ እውን ኣሎ መንፈስ ቅዱስ እውን ኣሎ ወልድ እንድሕር ነልዕል ኮይና ኣብ እውን ኣሎ መንፈስ ቅዱስ እውን ኣሎ መንፈስ ቅዱስ ነልዕል እንድሕር ኮይና ደግሞ ኣብና ኣብ ደግሞ ኣሎ እግዚአብሔር ኣብ ደግሞ እግዚአብሔር ኣብና እግዚአብሔር ወልድ እውን ኣሎ ማለት እዩ ስለዚህ እዚኦም ዘይነፃፀሉ ሓደ አምላኽ ኢልና ኢና ንኣምን ማለት እዩ ማለት ስለዚ እንታይ ይብለና ካብ ሓሊፉ ኣይክትዎ ለእግዚአብሔር ኣብ ዘረሰየነ ድልዋነ ለመክፈል ተረሶሙ ለቅዱሳን በብርሃን ይብል ገሪም እግዚአብሔር ኣብ ኣኽብርዎ ኣመስግንዎ ይብል ዘረሰየነ ድልዋነ ለመክፈል ተረስቶም እቲ ናይ መንፈስ ቅዱስ ርስቲን ክንወርስ ለመክፈል ተረስቶም ለቅዱሳን ናይ ቅዱሳን ርስቲን ክንወርስ ናይ ቅዱሳን ብርሃናውያና ክንነብር ናይ ቅዱሳን ዝበፅሕዎ ህይወት መናውሮ ምንታን ክንነብር ናኡ ክንበፅሕ ስለ ዝገበረና ድልዋ ስለ ዝገበረና ተዳሊና ክንነብር ስለ ዝገበረና ናይ መንፈስ ቅዱስ ናቶም ቅዱሳን ዘለውዎ ቦታ ክንወርስ ስለ ዝገበረና እግዚአብሔር ኣብ ምስግንዎ ይብለና ማለት እዩ ወአድሃነነ እምኩነኔ ጽልመት ወአግዓነ ውስተ መንግስተ ወልዱ ፍቁሩ ይብለና ምክንያቱ ካፍቲ ጽልመት ናይ ኩነኔ ፍርዲ አውጪና እዩ ካውጪ ደግሞ ወአግዓነ ውስተ መንግስተ ወልዱ ፍቁሩ ይብለና ናፍቲ ዝፈቱ ወዱ ናይ እግዚአብሔር ወልድ ርስቲ ናኡ መሊስና ይብል ማለት እዩ ምክንያቱ ቅድመ ህዚ ናይ ጋንን ናይ ጽልመት ኣብ ጽልመት ነበር ነርና ካብ ናይ እግዚአብሔር ሕግ ወፃኢ በዘፈቀደ ንኸድ ነርና ማለት እዩ ናይ ዲያብሎስ ተገዛእት ነበር ኮይና ማለት እዩ ስለዚ ግን እግዚአብሔር ኣብ ግን ስለዝፈትየና ስለዘፍቅረና አው ሙስኡን ክንነበር ስለዝደለየ እቱ ዝፈትዎ ወዱ ናብ ምድሪ ርኢኹ ስለዚ ግን ለምንታይ እዩ ካፍቲ ናይ ጽልመት ፍርዲ አውጪኡ ናፍቲ ናይ ወዱ ናብ ዝፈትዎ ወዱ ናፍቲ መንግስተ ሰማያት ወይ ደግሞ ርስተ መንግስተ ወልድ ላውን ክንቀርብ ጌርና እዩ ማለት እዩ ስለዚ ዘወቱ ረከብነ መድኃኒት ወተሃድገ ለነ ኃጢአትና ይብለና ገሪም ብኡ መድኃኒት ረከብና ይብል ብምንታይ ብእግዚአብሔር ወልዲና ረኺብና ማለት እዩ ስለዚ እግዚአብሔር ወልድ እውን ተአይዙሎ ንዓይ ብኣነ ዝተናገርኽዎ ቃል ዝኣምን ካብ ደግሞ ብተኣነ እቲ ላይ ዝለኣኸኒ ብኡ ዝኣምን እንድሕር ሃልዩ ናይ ዘላለም ህይወት ክረክብ ይብለና ማለት እዩ ስለዚ እቲ እግዚአብሔር ወልድ እግዚአብሔር ኣብ ንእግዚአብሔር ወልድ ክልእኸና እንከሎ ብኡ መድኃኒት ረከብና ይብል ቅዱስ ጳውሎስ ተናገር ከሎ ኣብ ቆላሲስ ምዕራፍ 1:12 ማለት እዩ ወተሃድገ ለነ ኃጢአትና ይብል ኃጢአትና ደግሞ ተሓደገና ኃጢአት ነይርና አበስት ነይርና ስለዚ ግን ኃጢአትና እውን ተሓደገና ኣብዚ ህዚ ግዜ እውን ኣብዚ ህዚ ሰዓት እውን ኣብዚ ህዚ ዝነብረሉ መናውሮ እውን ኃጢአትም ንሰርሐሉ ግዜ በደል ኣብ ዝንገብረሉ ግዜ ኣበሳብ ንገብረሉ ግዜ ገጋ ኣብ ዝንገብረሉ ግዜ እግዚአብሔር አምላኽ እግዚአብሔር ኣብ እግዚአብሔር ወልድ እግዚአብሔር መንፈስ ቅዱስ ይቅርበልና ኢልና ክንድምን ከለና ክንምሓፀን ከለና እቲ ኃጢአትና ይሕደገና ተኣበሳና ይሕደገና ትጀጋይና ደግሞ ይቅር ይብለና ማለት እዩ ምክንያቱ ዘውቱ አምሳሊሁ ለእግዚአብሔር ዘያስተሪ በኩሩ ዘላይለ ኩሉ ተግባሩ ይብል ገሪም እግዚአብሔር አምላኽ አምሳሊሁ ለእግዚአብሔር ይብለና አምሳሊሁ ለእግዚአብሔር ማለት እግዚአብሔር ወልድ ይረአሎ ይብስጋ ስለተገለጸ ይረአዩ ግን አምሳሊሁ ለእግዚአብሔር ማለት ንእግዚአብሔር ኣብ ግን ሓደ እዮም ምክንያቱ እግዚአብሔር ኣብ ግን አይረአይም በኩሩ ዘላይለ ኩሉ ተግባሩ በአምላክነቱ ምንም ክረአይ ይኽእል ክደሰስ ይኽእል ክጭበጥ ይኽእል
بعين هلينا ناقول نكون بعين هلينا نكون وضحين خيري مالتي زي تعيو زري إننا እግዚአብሔር ነገር ግን እግዚአብሔር አብ ዘይረአ አምላክ እግዚአብሔር ወልድ ይግለጽሎ ማለት ነው። እግዚአብሔር ወልድ ይፍለጥሎ ማለት ነው። እግዚአብሔር ወልድ ሁሉ ነገር እቲ ዝገብሮ ስራሕ እቲ ፈጸመ ነገር ሁሉ በእግዚአብሔር ወልድ ኢና ክንፈልጦ ንኽእል ማለት እዩ። እስመ በቱ ኩሉ ፈጠረ ዘበሰማይ ወዘበምድሪኒ ኩሉ ብኡ ተፈጠረ ኣብ ሰማይ ዝነብር ይኹን ኣብ ምድሪ ዝነብር ምክንያቱ እግዚአብሔር ብሰማይ እውን ኣሎ ብምድሪ እውን ኣሎ ኣብ ሰማይ ዝነብር ዝነብሩ መላእክት እኒህው እቶም መላእክት እውን ዝፈጠረ እሱ እዩ ኣብ ምድሪ እውን ሰብ ኣሎ እንስሳ ኣሎ እቶም ኣጠቃላይ 22 ፍጥረታት ንብሎም ብሰማይ ብምድሪ ዝነብሩ ኩሉ እግዚአብሔር ዝፈጠሮም እግዚአብሔር ዘንብሮም ዘሎ እግዚአብሔር ኣብ እዩ ማለት እዩ زياستري وزياستري زرايخون زرايو نجارات النيو زرايو نجارات ون فترات اللو ماشي سلازي جن زم كلهم زيهم زفترة منين حرجنا እግዚአብሔር እዩ እግዚአብሔር مخانو يزاري أن مالتي مني منابرت ومني أجايز عبزي زنبرو يخون ካው ግን ገዛቱ ዋላ ይኹኑ ወመኒ መኳንንት ንብሎም ዋላ ይኹኑ ወመኒ ቀደምት ቀድሙ ሁሉ ካብ እግዚአብሔር ዝቀድም የለይ ነገር ግን ብትሕቲ እግዚአብሔር ኮይኖም ቀዳማውያን ዝባሃሉ ሰባት ኣለው ቀዳማውያን ዝባሃሉ ዝተፈጠሩ ፍጥረታት ኣለው እዚኦም እውን ካብ መን ዝመጽኦም ድሕሪና ካፍቲ በአይዝ አማን ብለክሙ ዘይሰምዕ ቃሌ ወይአምን በዘፈነወኒ ይረክብ ህይወት ዘለዓለም ከም ዝበለና በሐቂ ብለኩለሁም ቃለይ ዝሰምዕ ለአይ ዘዳምጽ ኮይኑ ነገር ግን በትዝፈነወኒ በአብ ዘአምን ተኮይኑ ናይ ዘላለም ህይወት ክረክብ ይዝብለና ዘሎ ምክንያቱ ዞም መኳንንት ንብሎም ዘለና ዚኦም ዘም ቀደምት ንብሎም ዘለና ዚኦም እግዚአብሔር አም ድሕር አመንት ኮይኖም እግዚአብሔር አም ድሕር ጸናዕት ኮይኖም እቲ እዞም ፍጥረታት ዚኦም ዝፈጠረውን እግዚአብሔር አብ እዩ እግዚአብሔር አብ ምዃኑ ከነረዳኩም ከነፍልጠኩም ንደሊ ይብል ቅዱስ ጳውሎስ ማለት እዩ ኩሉ ዘኮነ በዲሁ ወኩል ቦቱ ተፈጥረ ሁሉ ዝኮነ ብናይ እግዚአብሔር እድዩ ሁሉ ዝተገበረ ብናይ እግዚአብሔር እድዩ ሁሉ ዝነብር ዘሎ ብናይ እግዚአብሔር እድዩ ሁሉ ዓለም ይኩን ኣብ ዓለም ዘሎ ኣብ ሰማይ ይኩን ምድር ዘሎ እግዚአብሔር ስለዚህ ፈቀደ እግዚአብሔር ስለዚህ ደለ እግዚአብሔር ክንነብር ስለዚህ ደለና ኣብ ምድር ነብር ኣብ ሰማይ ነብር ሁሉ እግዚአብሔር ስለዚህ ፈቀደ እዩ ሁሉ ግን ብኢዱ ይብለና ወኩሉ ቦቱ ተፈጥረ ሁሉ ዓለም ዝርከብ ይውን ረቂቅ ይኩን ዝራይ ይኹን ዘይራይ ዝድህሰስ ይኹን ዘይድህሰስ ዝጭበጥ ይኹን ዘይጭበጥ ነገር ሁሉ ነገር ንሕና ክንሪኦ ዘይንኽእል ነገራት ኣለው ነገር ግን እዚኦም ሁሉም ንሕና ንሪኦም ነገራት እውን ኣለው እዚኦም ሁሉም ግን ታይ ዝፈጠሮም መን ዝፈጠሮም እንድሕሪድና እግዚአብሔር አብ እግዚአብሔር ዝተፈጠረ ብእግዚአብሔር ተፈጠረ ብእግዚአብሔር ዝነብር እዩ ማለት ስለዚህ ግን ንሕና እውን ኣብዚ ህይወት እዚ ክንነብር እንከለና ኣብዚ ዓለም እዚ ክንነብር እንከለና እግዚአብሔር ለአና ፈጢሩና ኣሎ እግዚአብሔር ለአና ህያዋን ኮይና ክንናገር ክንሐስብ ክንገብር ገይሩ ፈጢርናሉ ስለዚህ ግን እግዚአብሔር ዝፈጠረናሉ ዝተፈጠረናሉ ዓለም ዓላማ ፈሊጥና እግዚአብሔር ለምንታይ ይፈጢርና እግዚአብሔር ለምንታይ ናብዚ ምድር ዝምጽኒ እግዚአብሔር ለምንታይ ከማህፀን ደይ ናብዚ ምድር ዚ ከቀላቀል ገይርኒ ኢልና አስተውዒልና ብዓላማ ክንነብር ይግባእ ማለት ምክንያቱ እግዚአብሔር ክፈጥር እንከሎ እግዚአብሔር ለአና ኣብዚ ምድር ዚ ከንበረና ከሎ ንሓደ ዓላማ እዩ ንሱ እውን ናይ እግዚአብሔር ቃል መስኪርና ናይ እግዚአብሔር ቃል ዳሚጽና እቲ እግዚአብሔር ዝገበሮ ገይርና እቲ እግዚአብሔር ዝሓደገ ደግሞ ሓደግና እግዚአብሔር ለአና ዝሓደገ ነገራት ብዙሓት ነገራት እንዩ እቲ ዝሃበና ጸጋ ተዛሃበና ሁሉ መክሊት ይኹን ጸጋና አኽቢርና በጥብቂ እንድሕር ሒዝናዮ እግዚአብሔር እውን እተረሰ መንግስተ ሰማያት እቲ ዘዳለውና ንአና ይኸውን ማለት ስለዚህ እዚ ዝፈጥር ዘሎ እግዚአብሔር በዓለማ ይፈጥር ማለት ምክንያቱ አይኮነ እግዚአብሔር ተፈጥር ተሎ ብዘይ ዓለማ ክፈጥረና ንሕና ወልኾነ ነገር ክንገብር እንከለና ለኾነ ነገር ደሊና አይና ለኾነ ነገር ክንሰርሕ ስለዘለና አይና ማለት ስለዚህ እውን እግዚአብሔር እውን ንአና ፈጥር እንከሎ ንሕና እቲ ተዋሃበና ናይ እግዚአብሔር ጸጋ ናይ እግዚአብሔር ክብሪ ሒዝና በአጽንኦት ክንሕልዮ ይግበአና ማለት እዩ ስለዚህ ታይብልካው ወውቱ ህሉ እንቅድመ ኩሉ ቦቱ ቆመ ቀድሞ ሁሉ እሱ ህሉ እዩ ቀድሞ ዓለም ዝነበረ እዩ ድሕሪ ዓለም እውን ዘሎ እዩ ኣብዚ ህዚ ዓለም እውን ዘሎ እዩ ይብለና ወኩሉ ቦቱ ቆመ ሁሉ ደግሞ ብኡ ቆይሙ ይነብር ይብል ሁሉ ደግሞ ብኡ ቆይሙ ይነብር ሓደ ጊዜ እንድሕርና ሓደ ጊዜ ካብ እግዚአብሔር ወጻይ እግዚአብሔር ዘይምልኹ እግዚአብሔር ዝክሕዱ እግዚአብሔር የለ ኢሎም ዝኣምኑ ነገር ግን ዋላ ከምኡ ይበሉ ነገር ግን እዞም ሰባት እዚኦም እዞም ሃምዚ ኢሎም ዝኣምኑ እዚኦም
ብእግዚአብሔር ዝቆሙ እዮም ብእግዚአብሔር እዮም ዝነብር ዘሎ ማለት እዩ ምክንያቱ ንምንታይ እግዚአብሔር ከምዚ የንብረና ኣሎ ንምንታይ ሓጢኣትና ተገበረ በደልና ተገበረ ዓመፃና ተገበረ ኩሉ ነገር ሕማቅ ነገር እናተገበረ ነገር ግን ኩሉ ሰብ ብማዕረ ዓይኒ እግዚአብሔር የንብሮ እንታይ እንድሕሪልና በከመ ምህረትከ ወአኮ በከመ አበሰነ ብናይ እግዚአብሔር ምህረት ብናይ እግዚአብሔር ቸርነት ብናይ እግዚአብሔር ርህራሄ ኩሉ እስካዕ ሕዚ ይነብር ኣሎ ማለት እዩ ኣማኒ ይኹን ዘይኣምን ይኹን ክሓር ይኹን ዘይክሕድ ይኹን ምክንያቱ እቶም ኣጋንንቲ እኳ ኣጋንንትን ይኣምኑ ቦቱ ወይ ሰግዱለት ይብል ምክንያቱ እቶም ኣጋንንቲ እኳ ንእግዚአብሔር ዝክሕዱ ንሰውን ብእግዚአብሔር እዮም ዝፀንዑ እግዚአብሔርም ዝነብር ዘለዎ ይብለና ምክንያቱ ብምንታይ ኢና ካብኡ ንፍለ እንድሕር ኢልና ንሳቶም ብተፈጥሮ ደቂ እግዚአብሔር እዮም ንእግዚአብሔር ይኣምኑ እዮም ፈጣሪም እግዚአብሔር ምዃኑ ማለት እዩ ንሕና ደግሞ ፈጣሪና እግዚአብሔር ነገር ግን ፈጣሪና ምዃኑ እቲ ፈጣሪና ዝፈጠረና እግዚአብሔር ደግሞ ንሕና ንገብሮ ነገራት ናይ እግዚአብሔር ሕጊ እንድሕር ጌርና ናይ እግዚአብሔር ትእዛዝ እንድሕር ፈፂምና ደቂ እግዚአብሔር ብመንፈሲ ብስጋ ደቂ እግዚአብሔር ንበሃል ኣለና ማለት እዩ ስለዚ ኩሉ ዝቆም ዘሎ ብናይ እግዚአብሔር ህላዌ ብናይ እግዚአብሔር ፍቃድ እዩ ይብለና ወውቱ ርእሳ ለቤተ ክርስቲያን ኩሉ እሱ ደግሞ ናይ ቤተ ክርስቲያን ርእሲ ይብለና ማለት እዩ እግዚአብሔር ወልድ እግዚአብሔር አብ እግዚአብሔር ወልድ ናይ ቤተ ክርስቲያን ርእሲ ይብለና ከመይ እንድሕር ኢልና ናይ ቤተ ክርስቲያን ማለት ቤተ ክርስቲያን ምእመናት ማለት እዩ ስለዚ ናይ ምእመናት ኩሉ ብክርስቶስ ክርስቲያን ዝተባሃልና ብናይ እግዚአብሔር ወልድ ክርስቲያን ዝተባሃልና ርእሲ እሱ ርእሲ እዩ በኹሪ እዩ ናይ መጀመርያ እዩ ማለት እዩ